عزوز سلامتنا تقبلوا فنونا عمكتتال تركبوا زخبركم تعزبتنا مدب دياسبورا تيفي كما يتوعلوا نلومي زينا زغربلكم إفريمي نمكتتالكم بخبري نعدمكم بغندع الاستاذينا كجمر مرست سويس نناي قلسب قبرن كمو نمركاب ترغنزبن دقيفهم من كاي كفليد ميديا ناي كلمات وقصون قنا نتيقموه ناي سويس زمته نحبرتسب أنصار عامز دمسو خسمع يتبابع ناي HIV استعينن ناي من نقاح زمته مرمران مكلخالن يسفحفه مرست سويس نسنبت شمونت مقابيت عسران شدشون نام مدرخ مرز عوضيهم بمسارة سرعات قطتاوي ديمقراسي نايت هاجر عبربعت هاجراوي قديات وسانة نمهاب دمصهم هيبهم اتم زقروا بحسابات ناي قبر من محياش فاينانس هزواو مزرقح ميديا مركاب ترغنزب بوليس كليمان زعبا نيروم وصيتو ناي ايكونومي من محياش صنوع تكالاو سرعاتن تنقاقو زلو بوليسي كليمان زيادة زرئيو كافتهم 4 حسابات كلتا تقبلهم كلتا دما تلصيقوم من محياش ناي قبري قلسب تقبلو مرأس سويس نعابي من محياش قبري دقيفهم إذا من محياش نسب حدار قبري بقلسب كخفل زخيل حدي سرعات يأتو بوود ما نتقدم أي سرعات سب حدار بحبار زقبرو زنبرة يتك كبابي 54 ميتاويت كم مرأستي بدقف دمسي هيبوم علامان أيز من محياش نتمقطعاتي مرعز بحال تسقم نمقلاي إيو مالت كلتي أمس سورحو سب حدار كاب زيت مرعو متسامتي أب قبر زلع الكفليت كخوفلو زقبر زنبرة سرعاتيو إذا لوطي سبات عبداقا سراح نخشاتفو كتابع تثبيت يقبر بفلاي دما نتوم كلاي آتاو زمصو عبالا سدرا عب نويح قزي دما نايسويس GDP بخبابة حدا مئتاويت كوس كم زخيل يقمل التحدي سرعات ببدرجة كتاعتاتيو كساب 10-30 كلتن دما بمولو كتقبر كم زخيل تثبيت يقبر من كاي كفليت فقات زواو مزرقح ميديا تنصيقو مرأستي نتكفليت فقاد ميديا عمتاوي ناي هزواو مزرقح ميديا SRGSSR نمقناس زغربة تبوغسو بقلسي نتيقومو إذا تبوغسو نتكفليت كاب 335 فرانك سويس ناب 200 فرانك سويس نمورات زعلمة نيرو كبابي سوسان كلتن مئتاويت كامرأستي نتئمامة تقاويمومو دقفتي اتكفليت ازيو كبوريو يلوم تماغويتهم تقاوم تقنا اتمنكاي ننصا غازيطنነት ንብዙሕ ቋንቋታት ዝዝርጋ ሃገራዊ ፈነወ ከዳኹም ከም ዝኽእል አጠንቂቆም ተበግሶ ጥረ ገንዘብ ተጻራሪ እማመ ተቀቢሉ ካልእ ድማ ድምጽ ህዝቢ ብዛዕባ ኣብ ስዊዘርላንድ ጥረ ገንዘብ ንምሕላው ተኻይዱ መራጸታት ነተቀዳማይ እማመ ነጽጎሞ ነትናይ መንግስቲ ተቀያያሪ እማመ ግን አዝይቆም እዚ ድማ መላእ ሃገር አገልግሎት ጥረ ገንዘብ ኩሉ መንግስቲ ከረጋግጽ ይግባ ይብል በዙ ውጽኢት መሰረት ጥረ ገንዘብ ኣብ ስዊዘርላንድ ብሰፊሑ ክቅጽል እዩ ግን መንግስቲ ህዝቢ ናብ ጥረ ገንዘብ ከመይ ክበጽሕ ከም ዝውደብ ኩስን ይኽእል ተበግሶ ፈንድ ክሊማ ተነጽጉ መረጽቲ ስዊዘርላንድ ዝዋሓደ ካርቦን ዘለዎ ቁጠባ ብህጹጽ ንምስግጋር ሰዳለወ ዓቢ ፌደራላዊ ናይ ክሊማ ፈንድ ንምፍጣር ዝቀረበ ሓሳብ ነጽጎምዎ ተቃውምቲ እቲ ሓሳብ ብዙሕ ናይ ገንዘብ ወጻኢ ከም ዘምጽእ ተዛሪቦም ደገፍቲ ግና ዓላማታት ክሊማ ምስላት አገዳሲዩ ኢሎም ስዊዘርላንድ ንናይ ገዛ ዓመጽ ጾታው ዓመጽ ከምኡውን ብጾታ ዝተመርኮሰ ዓመጽ ንምቅናስ በሃገራዊ መድረኽ ንምንቃሕ ግንዛበ without violence ፑንት ሲሃ አገዳሲ ስጉምቲ ወሲዳላ እዚ ዌብሳይት ክፍሊ ናይ ዝሰፍሐ ህዝባዊ ምንቅስቃስ ንምንቅቃሕ ግንዛበ እዩ እቲ ማዕርነት ዓመጽ ይከላኸል ዝብል መልእኽቲ ድማ የተባበ ሰባት ቀዳሞት ምልክታት ሓደጋ ንኸለልዩ ሓገዝ ንኽደልዩ ከምኡውን ንብዓመጽ ዝተጎዱ ሰባት ንኽድግፉ የተባበ እቲ መድረኽ ብዓመጽ ዝተጎዱ ሰባት ንሓደ ሰብ ክሕግዙ ዝደልዩ ሰባት ከምኡውን ባዕሎም ባህርያቶም ክምርመሩ ንዝደልዩ ሰባት ንምሕጋዝ ተግባራዊ መምርሕን አገልግሎታትን ድጋፍን ይህብ ተጠቃሚ ናይቲ መርበብ ሓበሬታ ኣብ ነፍሲ ወከፍ ካንቶን ዝርከቡ ማእኸላት ድጋፍ ግዳያት አማኻሪ አገልግሎታት ናይ ኦንላይን ምኽሪ አገልግሎታት ከምኡውን ካብ ዓመጽ ዝሃደሙ ሰባት ውሑስ መዕቆቢ ክረኽቡ ይኽእሉ ናይ ስዊስ ዳታ ናይ 2024 ዓመተ ምህረት ከም ዝሕብር ፖሊስ ካብ 21,000 ዝበዝሑ ናይ ውሽጣዊ ዓመጽ ጉዳያት መዝጊቦም እዚ ድማ
ከባቢ 40 ሚዕታዊት ካብ ኩሎም ዝተመዝገቡ ገበናት እዩ ኣብ ግዳያት ድማ ከባቢ 70 ሚዕታዊት ደቂ ኣንስትዮ እየን ነዞም ሃገራዊ ጻዕርታት ንምድጋፍ ዲያስፖራ ቲቪ ስዊዘርላንድ እውን ናይ ባዕሉ ዘመተ ሚድያ አንጻር ውሽጣዊ ዓመጽ ጀሚሩ ኣሎ እቲ ተበግሶ ድማ ዝተፈላለዩ መጠን ወይ ዓይነታት ግፍዒ ዝገልጹ ፊልምታት ምንቃህ የውሕስ ነዚ ጉዳይ ዝያዳ ንምርዳእ ወይ ሓገዝ ንምርካብ ሰባት እዚ መርበባት ክጥቀሙ የተባብዕ www.violence.ch www.stopdomesticviolence.ch Ich will keine dicke Frau, sonst kann ich doch das Fitness-Abo bezahlen. Nein, irgendwann ist er einfach fertig. Nein. Willst du, dass ich sterbe, ja? Willst du meine Herzsaft? Hörst du mir bitte zu, wenn ich spreche? Du hörst mir jetzt sofort zu! Schiss mir ab! ኣብ ስዊዘርላንድ ዘሎ ውድባት ጥዕና ከም ክፍሊ ቀጻሊ ጻዕርታት ምክልኻል ህዝቢ ንመርመራ HIV ከምኡ ንመርመራ ብጾታዊ ርክብ ዝሓልፍ ሕማማት STI ክገብር የተባብዑ ናይ ስዊዝ ፌደሬሽን ኤድስ ስዊዝ ኤድስ ፌደሬሽን ከም ዝሓበረ ስሩዕ መርመራ ረኽስታት ኣብ ግዝኡ ንምልላይ ይሕግዝ ንውልቀ ሰባትን ንመጻሙቶም ድማ ይከላኸል ክኢላታት ከም HIV ሲፊሊስ ጎኖሪያ ከምኡን ክላሜዳ ዝኣመሰሉ ሕማማት መርመራ ክግበር ይመኽሩ ብፍላይ ሓድሽ ዝምዝና ክትጅምር ከለኻ ካብ ሓደ ንላዕሊ መጻምትን ተሃሊካ ምርመራ ምግባር ኣገዳሲ እዩ ናይ HIV ርእስኻ ባዕልኻ ትገብሮ ምርመራ ሰልፍ ቴስት እውን ኣብ ፋርማሲታት ይርከብ እዚ ድማ ሰባት ኣብ ገዝኦም ብውልቃዊ መንገዲ ኩነታት ጥዕንኦም ንኽፈልጥ ይኽእሎም ንትምህርታዊ ሓበሬታ በጃኹም ኣብ ዌብሳይት www.get-test.ch ተወከሱ ሓፈሻዊ ዜና ኣብዚ ተፈጺሙሎ ምሳኹም ጸናሕኹ ኤፍሬም ካብ ዲያስፖራ ቲቪ ሰላም መዓልቲ